ሳላ ዝተሳእለ ዝተረኽበ ዘየለ፣ ጥሜትን ዕርቃንን ብዕልና። እቲ ንኡስ በዓል ዓቕሊ፣ በዓል ቅልጽም፣ ግን ከኣ ርህሩህ፣ ፈቃር፣ ለዋህ፣ ሓያል፣ ግን ከኣ ትሑት ቦክሰኛ ሰሚር ኩቺ። ሰሚር ኩቺ ኣብ ልዕሊ መጋጥምቱ ቸይቸይ ዝበለ በዓል ዓቢ ሕልሚ፣ ግን ከኣ ዝተቖጽየ፣ በቲ ህቡብ ኣሰልጣኒ ያሲን መኸተ ጉስጢ እናተዓለመ ቻምፕዮን ኮይኑ ዝነበረ፣ ካብ ሃገር ሓሊፉ ንኣህጉር ዝጠመተ፣ ዝተጠመተ፣ ግን ከኣ ዝተቖጽየ ሰሚር ኩቺ። ምስ ከምኡ መዛንኡ ሸወደናዊ ኣብ ሃገረ ኤርትራ ተጻዊቱ ናይ ዝምድና ዝተዓወተ፣ እቲ ንኡስ ግን ከኣኒ በዓል ዓቢ ራኢ ሰሚር ኩቺ። ሕጂ ግና ብሓደጋ ዝገጠሞ ብሕማም ተሰኒፉ፣ ሰሚር ኩቺ እቲ ሓያል ክነሱ ፈቃር፣ ምስ ስድርኡ ኮነ መተዓቢቱ ዓይንኻ ትደፈን ከይተባህለ ናብ ክብለሉ ዘይክእል ኣብ ናይ ቃንዛ ህይወት ካብ ዝኣቱ ዓመት ዘቑጸረ። እቲ ንሃገረ ኤርትራ ተሰንዩ ኤርትራዊ ኮይኑ ክስመይ ዝነበሮ ሕልሚ በርዒኑ ከይኣክል፣ ንሱ ምድናሱ ኣብ ንእስነቱ እዩ ኣዝዩ ዘሕዝን። በል ሓወይ ሓፍተይ፣ ነዚ ቻምፕዮን ኤርትራ ዝነበረ ሰሚር ኩቺ ንዝያዳ ንሕክምና ሓገዝ የድልዮ ኣሎ እሞ፣ ኢደይ ኢድካ ንበል። ዝሃበ እዩ ዝነብር፣ ሕልንኡ እናጉስዐ ዝዓግብ። ኣብዚ ታሕቲ ኣለኩም ጎፋውንድ ሓገዝ ንሰሚር ሓውና ኩቺ። ራሔል።